ግዜ ልዕሊ ገንዘብ ዋጋ ኣለዎ። ምኽንያቱ ገንዘብ ድሒርካ ከተእቱ ትኽእል ኢኻ፣ ዝጠፍአ ግዜ ግን ብፍጹም ክምለስ ኣይክእልን እዩ። እዚ እኳ እንተኾነ እቲ ሓቂ፣ ኣዝዮም ብዙሓት ሰባት ግን ግዜኦም ብግቡእ ኣይጥቀሙሉን እዮም። ዕላማ ዘይብሉ ዘይጠቅም ዘረባታት ክዛረቡ የጥፍዎ። እዚ ሓደ ካብቶም ግዜ ብኸንቱ ዘጥፍኡሉ ዝኸፍአ ልምዲ እዩ። ሰባት ግዜኻ ከጥፍኡልካ እንከለዉ ብዛዕባ ዘይጠቕሙ ነገራት ክዛረቡ ሰዓታት ከጥፍኡ ይኽእሉ እዮም። ወይ ኣብ ሞባይሎምን ቲቪን ነዊሕ ግዜ የጥፍኡ። ፊልምታት ምርኣይ፣ ኣብ ምዕዳግ ዘይጠቕሙ ነገራት፣ ደንጒኻ ምምጻእ፣ ቀልጢፍካ ምኻድ። እዚ ክትሰምዕ እንከለኻ እንታይ ይስምዓካ? ዘይምቹእነት ከም ዝስምዓካ ዶ ይገብር ኣሎ? ከምዚ ክስምዓካ ኖርማል ነገር እዩ። ምኽንያቱ እዚ ስምዒት እዚ ድሕሪ ግዜ ልምዲ እዩ ዝኸውን። ንሕና ደቂ ሰባት ብተፈጥሮና ጽቡቕ ወይ ምቹእነት ከም ዝስምዓና ዝገብሩ ነገራት ክንገብር ኢና ንመርጽ። ስለዚ ከም ምስ የዕሩኽትኻ ናይ ምዝንጋዕ ዝኣመሰሉ ደስታ ዝፈጥሩልና ንጥፈታት ክንመርጽ እንከለና፣ በብቑሩብ እቲ ኣብ ስራሕ እነሕልፎ ግዜ ክውሕድ ይኽእል እዩ። እዚ ዝኾነሉ ምኽንያት ምናልባት ነቲ ጻዕሪ ዝሓትት ስራሕና ገዲፍና ናብቶም ሓጺር ደስታ ዝህቡ ነገራት ስለ ንጽጋዕ እዩ። እዚ ሓይሊ ናይ ጽልዋ እዩ። ብዙሕ ገንዘብ ከተእቱ እንተደሊኻ ብዙሕ ዋጋ ማለት ቫልዩ ክትፈጥር ኣለካ፣ ወይ ድማ ኣብዚሕካ ክትሰርሕ ኣለካ። ኣብዚ ናይ ስራሕ ዓለም ክልተ ዋጋ ዘለዎም ነገራት ኣለዉ፣ ግዜን ፍልጠትን። ግዜ እቲ ኣብ ስራሕ እንሕልፎ ንውሓት ዝውክል ኮይኑ፣ ፍልጠት ድማ ብዛዕባ እቲ ዝስርሓሉ ዘሎ ዓውዲ ዘለና ርድኢት ዘጠቓልል እዩ። ኣብዚ እንነብረሉ ዘለና ግዜ፣ ግዜ ልክዕ ከም ባጤራ ናይ ምዕቡል ቢዝነሳት እዩ። ከም ትርጉም ናይ ስርሓት መዐቀኒ ኮይኑ ዘገልግል ኣዝዩ ኣገዳሲ እዩ። ብንውሓትን ፍጥነትን ዝዕቀን። ኣብ ርእሲ ናይ ግዜ ጥቕሚ ምርዳእ፣ ቅኑዕ ዝኾነ ናይ ፍጥነት ምርዳእ እውን ኣገዳሲ እዩ። ፍጥነት ንገለ ኣገደስቲ ዝኾኑ ዕድላት ብቕልጡፍ ምምላስ ዘጠቓለለ እዩ፣ ከም ምጭባጥ ዕድላት። ዕዉታት ሰባት ነዚ ባህርያት እዚ ዝነብርዎ እዮም። ግዜ ምቕታል ንኸወግዱ ብትግሃትን ፍጥነትን ይዓዩ። ዕዮኻ ብፍጥነት ምዕማም ኩላትና ቀዳምነት ክንህቦ ዘለና ነገር እዩ። ዓማዊል ንቕልጡፍ ዝኾነ ኣገልግሎት ክኸፍሉ ቅሩባት እዮም። ንገለ ኣገዳሲ ነገር ክመጸካ ብሃንቀውታ ክትጽበ ዘክር። ብቕልጡፍ ክመጻካ ኤክስትራ ምኸፈልካ ዶ? እዚ ጥቕሚ ናይ ፍጥነት ምስ ድሌት ኣብ ዝራኸበሉ እዩ ዘርኢ። ከምዚ እኳ እንተኾነ፣ ኣብ ህይወትካ ንግዜ ኣብዚሕካ ክትቆጻጸሮ ዘኽእለካ ምስጢር ናይ ውጽኢታዊ ምምሕዳር ግዜ እዚ ዝስዕብ እዩ። ንነገራት ኖ ክትብል እንተጀሚርካ፣ ንህይወትካ ኣብዚሕካ ክትቆጻጸር ክትጅምር ኢኻ። እዚ ማለት ቅድሚ ሕጂ ትገብሮም ዝነበርካ ንጥፈታት ምቁራጽ ማለት እዩ። እዚ ኣብ መጀመርታ ቆላሕታ ዘይውጽኢታዊ ክመስል ይኽእል እዩ። ንብዙሕ ኣገዳስነት ዘይብሎም ንጥፈታት ብምእላይ ግን፣ ነቶም ናይ ብሓቂ ኣገደስቲ ዝኾኑ ነገራት ዝኸውን ሓይልን ግዜን ኢኻ ነጻ ትገብር ዘለኻ። ዕዉታት ሰባት እንታይ ኣገዳሲ ምዃኑን እንታይ ኣገዳሲ ከም ዘይኮነን ይፈልጡ እዮም። ኣየኖት ንጥፈታት ምግባር ከተቋርጽ ከም ዘለካ ክትውስን እንከለኻ፣ እዛ 80/20 ትብል ሕጊ ክትጥቀም ትኽእል ኢኻ። ክትመምዮም ቀሊል እዩ። ክትገብሮም ዘለካ 10 ነገራት እንተጽሒፍካ፣ ካብኣቶም ክልተ ጥራይ እዮም መብዛሕትኡ ግዜ ናይ ብሓቂ ኣገደስቲ። ስለዚ ኸኣ እዩ ከምዚ ዝበሃል፣ እቲ 20 ሚእታዊት ትገብሮ እዩ 80 ሚእታዊት ውጽኢት ዘምጽኣልካ። ስለዚ ንገዛእ ርእስኻ ከምዚ ብምባል ሕተት፣ ኣየኖት ክልተ ነገራት እዮም ካብ ዝገብሮም ንጥፈታት ኣዝዮም ኣዝዮም ኣገደስቲ? ኣብነት ንሓደ ወርሒ ይኸይድ እንተዝህሉ፣ እታ ኣገዳሲት ነገር ቅድሚ ምኻደይ ክገብራ ዘለኒ ነገር እንታይ እያ? እዚኣ እታ ሎሚ ቀዳምነት ክትህበላ ዘለካ ነገር እያ። ኣተኩሮኻ ናብዞም ኣገደስቲ ንጥፈታት ግበር። እዚ ግዜኻ ከተዕቢ ክሕግዘካ እዩ። ኣነ ኣብ ዝሓለፈ ዓመታት ንነገራት ብኣገዳስነቶም ክሰርዕ ተማሂረ። ኩሉ ዝተምሃርክዎ ናብ ሓንቲ ነገር እዩ ዘምርሕ። ነቲ ኣዝዩ ኣገዳሲ ነገር ምልላይ፣ ድሕሪ ምልላይካ ብቐጥታ ኣብኡ ምጥሓል። ሓንሳብ ምስ ጀመርካ ክሳብ ዝፍጸም ቀጽል። ስነ ምግባርን ኣተኩሮን ይሓትት እዩ። ካብቶም ኣገደስቲ ነገራት ምዕባለታት ክትገብር ኣገዳሲ ነገር እዩ። ቅድሚ ነቶም ዓበይቲ ዕዮታት ምፍጻምካ ኣብ ንኣሽቱ ንጥፈታት ግዜ ተሕልፍ ተደኣ ሃሊኻ፣ እቶም ኣገደስትን ዓበይትን ንጥፈታት ከም ዝደራረቡኻ ኣይትዘንግዕ። ብኸምዚ መዓልቲ ሙሉእ ክሓልፍ ይኽእል እዩ። መወዳእትኡ ብዙሕ ከም ዘይዓመምካ ኮይኑ ክስምዓካ እዩ። ስለዚ ኣብ መጀመርታ ነቶም ዓበይቲ ንጥፈታት ቀዳምነት ሃቦም። በቲ ካብ ኩሉ ኣገዳሲ ዝኾነ ዕዮ ጀምር። ወላ እውን እቲ ክትገብሮ ብዙሕ ዝምችኣካ ኣይኹን። ክሳብ ዝውዳእ ጸኒዕካ ሓዞ። ዕዮታትካ ብኣገዳስነቶም ናይ ምስራዕ ልምዲ እንተ ኣጥሪኻ፣ ውጽኢትካ ብዕጽፍታት ክዓቢ እዩ። ነዚ መስርሕ ኣብ ናይ ስራሕ ዕድሜኻ እንተ ዓቂብካዮ፣ ኣዚኻ ውጽኢታዊ ክትከውን ኢኻ። ኣሰልጣኒየይ ኩሉ ግዜ ከምዚ እዩ ዝብለኒ ነይሩ፣ ጂም፣ ሚሞሪ ናትካ ብዙሕ ኣይትእመኖ፣ ኣብ ክንድኡ ነገራት ብጽሑፍ ሓዞ። ቅድሚ ነዊሕ ዓመታት ዕዉታት ሰባት ክምርምር ኣብ ዝጀመርኩሉ፣ ኣብ ሓጺር ግዜ ኣዝዮም ብዙሕ ክገብሩ ዝኽእሉ እዮም ዝመስሉ ነይሮም። ከምዚ ገለ መስርዕ ናይ ንጥፈታት ዝሓዘ ሊስት ዝሓዙ እዮም ዝመስሉ። እዚ ክሓስብ ገይሩኒ። ስለምንታይ እዩ ታይም ማናጅመንት ማለት ምሕደራ ግዜ ንዕዉታት ሰባት ኣዝዩ ዓቢ ዝኾነ ትርጉም ዘለዎ? ድሒሩ ግን ሓደ ሓቂ ተረዲኡኒ። ግዜኻ ብግቡእ ክትጥቀመሉ ተዘይክኢልካ፣ እቲ እትደልዮ ዓወት ክትበጽሖ ኣይትኽእልን ኢኻ። ምኽንያቱ ግዜ ካባኻ ሸተት ተደኣ ኢሉ፣ ኣብ ልዕሊ ህይወትካ ዘለካ ቁጽጽር እውን ምስኡ እዩ ዝጠፍእ። ህይወትካ ክትቆጻጸር ተዘይክኢልካ፣ ዝኾነ ነገር ኣብ ህይወትካ ብውጽኢታዊ መንገዲ ከተመሓድሮ ከቢድ እዩ። ምሕደራ ግዜ ንጥፈታት ምዕማም ጥራይ ማለት ኣይኮነን። እንታይ ደኣ ህይወትካ ተቆጻጺርካ ነገራት ናብቲ ቅኑዕ መኣዝን ከም ዝንቀሳቐሱ ምግባር ማለት እዩ። ምስ ኣሰልጣንየይ ምምሃር ካብ ዝጅምር፣ ኩሉ ብዛዕባ እዚ ኣርእስቲ እዚ ክመሃር ኣብ መጽሓፍቲ ምንባብን ካልእን መወዳእታ ዘይብሉ ሰዓታት ወፍሪ ገይረ። ብመንገዲ እዚ ኣብ ማእከል ናይ ምሕደራ ግዜ ሓደ መሰረታዊ ዝኾነ ነገር ተዓዚበ። ቀዳምነት ዝወሃቦም ነገራት። ከተተኩር ናይ ምኽኣል ዓቕሚ ማለት ፎኮስ ናይ ዓወት ምስጢር ምዃኑ እምነት ኣለኒ። ብዛዕባ ናይቲ ክትበጽሖ እትደሊ ሓደ ንጹር ዝኾነ ራእይ ምህላውን ብዘይ ዝኾነ ይኹን ኣቓልቦ ኣቓልቦኻ ከይተሰርቀ ኣብኡ ምትኳርን እዩ። እዚ ኣዝዩ ሓያል ዝኾነ ኣተኩሮ ከኣ እዩ ነቶም ኣዝዮም ውጽኢታውያን ዝኾኑ ሰባት ካብ ካልኦት ዝፈላልዮም። ኣብዚ እዋን እቲ ኣዝዩ ሓያል ዝኾነ መሳርሒ ሕጊ 80/20 እዩ። እዚ እቶም ኣዝዮም ኣገደስቲ ዝኾኑ ዕዮታት ኣለሊኻ ኣብ ቅድሚት ክትሰርዖም ክሕግዘካ እዩ። ንገዛእ ርእስኻ ደጋጊምካ ኣዘኻኽራ። ኣየኖት ክገብሮም ዘለኒ ነገራት እዮም ኣዝዮም ኣገደስቲ፣ እቶም 80 ሚእታዊት ዋጋ ናይ ስርሐይ ዝገብሩ? ድሒርካ ኣብዞም ቶፕ ዝኾኑ 20 ሚእታዊት ዕዮታት ኣተኩር። ኣብ ህይወት ንኹሉ ክትገብር ሕጽረት ናይ ግዜ ኣሎ እዩ። ግን ነቶም ኣገደስቲ ነገራት ክትዓምም ኩሉ ግዜ እኹል ግዜ ኣለካ። ብዙሕ ኣገዳስነት ዘይብሎም ስራሓት ክትገብሮም ቀለልቲ ስለ ዝኾኑ ጥራይ ቀዳምነት ክትህቦም የብልካን። ካብ ናብቶም ዓበይቲ ነገራት ምትኳር ወጻኢ ዝግበር ነገር ምጥፋእ ግዜ ምዃኑ ክትዝክር ኣለካ። ምሕደራ ግዜ ግዜኻ ምምሕዳር ጥራይ ኣይኮነን፣ እንታይ ደኣ ህይወትካ ናብራኻ ብምሉኡ ምምሕዳር ማለት እዩ። ግዜኻ ማነጅ ክትገብር እንተኽኢልካ ኩሉ ክትበጽሖ ትደሊ ክትበጽሕ ትኽእል ኢኻ። ኩላትና ኣብ መዓልቲ 24 ሰዓታት እየን ዘለዋና። ወይ ነዛ መዓልቲ ትውጥና ወይ መዓልቲ ገዲፋትካ ትኸይድ። ንዕዉታት ሰባት ፍሉያት ዝገብሮም ነገር እንተሎ ኣብቶም ኣገደስቲ ነገራት ስለ ዘተኩሩ እዩ። ኣብ ታሪኽ ናይ ዕዉታት ሰባት እንተተዓዚብና ኣብ ሓደ ግዜ ሓንቲ ነገር ምግባርን ናብቶም ኣገደስቲ ነገራት ምትኳርን ናብ ኩሉ ዘብጽሖም። ኩሎም ዝተበጽሑ ዓበይቲ ነገራት ኣብ ሓደ ግዜ ናብ ሓደ ዕዮ ብምትኳር እዮም ተበጺሖም። ግዜኻ ብልቦና ኣውፍሮ። ግዜኻ ብውጽኢታዊ መንገዲ ምምሕዳር ሓደ ካብቶም ኣገደስቲ ክእለታት ምስ ዓወትን ነገራት ናብ መፈጸምትኦም ምብጻሕን ካብ ኩሉ ክፋላት ናይ ህይወት ምትእስሳር ዘለዎም እዩ። ስራሕካ ቀልጢፍካ ክትምልሰሉ ይሕግዘካ። ውጽኢታውነትካ የዕቢ፣ ርእሰ ተኣማንነትካ የዕቢ፣ ናብ ቅልጡፍ ዕቤትን ልዑል ክፍሊትን እውን ይመርሕ እዩ። ጽቡቕ ምሕደራ ግዜ ውጽኢታዊ ጥራይ ምዃን ኣይኮነን፣ ንጥዕናዊ ኣነባብራኻ እውን ኣዝዩ ኣገዳሲ እዩ። ናይ ግዜኻ ምቁጽጻር ስምዒት ስትረስ ከተጉድል መፍትሕ እዩ። ኣብ ኣሜሪካ ሓደ ካብቶም ጠንቅታት ናይ ስትረስ ኣብ ውሑድ ግዜ ብዙሕ ዝዕመሙ ንጥፈታት ናይ ምህላው ጸቕጢ እዩ። ናይ ክሳብ ዓንቀርካ ምጥሓል ስምዒት። ብሓፈሻ ግዜኻ ብግቡእ ማኔጅ ናይ ምግባር ክእለት እንተ ኣጥሪኻ ኳሊቲ ናይ ህይወትካ ብርኡይ ክመሓየሽ እዩ። ነቶም ዝግብኦም ነገራት ኣብ መዓልታዊ ናብራኻ ቀዳምነት እንተሂብካዮም፣ ኣብ ሓደ ግዜ ኣተኩሮኻ ናብ ሓደ ዕዮ እንተጌርካን ካብቲ ትሓስቦ ንላዕሊ ክትበጽሕ ኢኻ። ቅድሚ ዝኾነ ነገር ክትገብር ምጅማርካ ንገዛእ ርእስኻ ከምዚ ብምባል ሕተት፣ ኣብዛ ግዜ እዚኣ እታ ኣገዳሲት ግዜ ከጥፍኣላ ወይ ክገብራ ዝኽእል ነገር እንታይ እያ? ብቐጻሊ እዚ ሕቶ እዚ ምሕታት ልምዲ ግበሮ። ቅድስ እንታይ ትገብር ኣለኻ? መኪና እንዳዘወርካ ድዩ? ካብ ገዛ እንዳወጻኻ ወላስ ኣብ ኦፊስ? ብዘየገድስ ንእሽተይ ግዜ ወሲድካ ብዛዕባ እዚ ሕሰብ። ክሳብ ልምዲ ዝኸውን እዚ ሕቶ እዚ ደጋግሞ። ልክዕ ከም ትእዛዝ ኣብ ርእስኻ ክስረት እዩ። ብዙሕ ጥቕሚ ዘይብሉ ነገር ክትገብር ኣብ ትሓስበሉ እዚ መልእኽቲ ኣብ ርእስኻ ክመጸካ እዩ። ኣብ ኣገዳሲ ጥራይ ከተተኩር ጽቡቕ ነገሩ እንታይ ምዃኑ ትፈልጥ ዶ? ገለ ኣገዳሲ ነገር ክትገብር ተደኣ ሃሊኻ ስምዒትካ እውን ኣዝዩ ጽቡቕ እዩ ዝኸውን። ገለ ኣገዳሲ ንጥፈት ብሓይልን ተመስጦን ከም ትምላእ እዩ ዝገብረካ። ኣብ ብዙሕ ጥቕሚ ዘይብሎም ነገራት ግዜኻ ምጥፋእ ግን ብኣንጻሩ። ዝኸበርኩም ተኸታተልቲ ዕቤት ሚድያ፣ ከም ወትሩ ምሳኹም ዝጸናሕኩ ሓውኹም ሳይሞን እየ። እዛ ቪድዮ ሓጋዚት ኮይና እንተረኺብኩማ ናብ ካልኦት ግዱሳት ኣሕዋት ክትበጽሕ ሸር፣ ላይክ ክትገብርዋ ብትሕትና ይሓትት። ክሳብ ኣብ ዝመጽእ ግዜ ብኻልእ ትሕዝቶ ንራኸብ። ሰሰናዩ።